ኤርትራ ዘለዎ ጸጋ ዝወሓደ ሰብ ኣሎ፣ ካብ ዓቕሙ ንላዕሊ ኸዓ ጸጋታት ኣሎ። ካብ ሰብ ጀሚርካ እቲ ዝጸንዐ ሰብ እዩ። ሓደ ን20 ሰብ ዝዋጋእ ሰብ እዩ። ኣብ ዝኾነ ቤት ትምህርቲ ኣትዩ ቀዳማይ ክወጽእ ኤርትራዊ ንቡር እዩ። ደቡብ ኣፍሪቃ ስደዶ፣ ካልእ ስደዶ። እንታይ ሓድሽ ነገር ኮይኑ ዘሎ? ብሓጺርን ሓፈሻውን ኣቀራርባ ሃገራዊ መንነትናኸ ከመይ እንታይ ይመስል? 100 ዓመት ዝገበርና ስለ ዝኾንናስ ገለ ክንዛረብ ንኽእል ኢና፣ ክንዕቅን ንኽእል ኢና። እንታይ ንመስል ንሕና? ከም ሃገር 100 ዓመት ጌርና ኣለና፣ እንታይ ንመስል? ሓቂ ህዝቢ ኤርትራ ከም መንነት ማለት ኣብ ባህሩን ኣብ ሞራሉን ሓደ ዓብን ለባምን ጽኑዕን ጻዕረኛን ሓድነት፣ እምነት፣ ዲሲፕሊን ዝኾስኮሰ፣ ልዕሊ ኩሉ ድማ ሓያልን ዘይሰዓርን ህዝቢ ምዃኑ ንዓለም እናተነጸረሉ መጺኡ ኣሎ። ከምኡ ኣይፈልጥዎን እዮም፣ ኣይርድእዎን እዮም። ድሕር ደኣ መዓልቲ ሰማእታት ኮይኑ ኩላትና ኣብ ጽርግያ ወጺእና ሸማ ሒዝና ገገዛና ዝሰርቀና የለን፣ ኣይንፈርሕን ኢና። ኣብ ካልእ ሃገር ኩሉ እንተወጺኡ ምስራቕ ቀዳማይ ዝመጽእ እዩ። ከይወጻእካ ከማን ለይቲ መጺኦም ክሰርቁኻስ ንቡር እዩ። ኣብዚ ኩሉ ሰብ ሽማዕ ሒዙ ወጺኡ ከሎ ብድሕሪት ገዛውቱ ጥርሑ እዩ። ዝሰርቕ የለን። ነዚታት እዮም ክርእዩ ዝውዕሉ እቶም ወጻእተኛታት ከኣ። ከመይ ኢሉ መጺኡ እዚ? ከመይ እዩ ኮይኑ? ልቢ ዘለዎ ከኣ ነዚታት እዩ ዝርኢ። ነቲ ላዕሊ ላዕሊ ዘሎ ኣይትርኢን ኢኻ፣ ነቲ ትሕቲኡ ዘሎ ኢኻ። ከም መንነት ባህሩ፣ ኣብ ባህሩ ኣብ ሞራሉ ሓደ ዓብን ለባምን፣ ጽኑዕ፣ ጻዕረኛ፣ ሓድነት፣ እምነት፣ ዲሲፕሊን ዝኾስኮሰ፣ ልዕሊ ኩሉ ድማ ሓያልን ዘይሰዓርን ምዃኑ እዩ። ኩሉ ብዙሕ ተፈቲኑ እንድዩ። ካብ ኣርባዓታት ኣትሒዝካ እቶም ቀዳሞት ዝጀመርዎ እብራሂም ስልጣን፣ ወልደማርያም፣ ካልኦት ኩሉ ሕንፍሽፍሽ፣ ሕንፍሽፍሽ፣ ኣብ መወዳእታ ግን እዚ ዝረኣናዮ መጺኡ። እዚ ርእሲ ማልነት ብልጭኡ ካብ መስፍንነት ንላዕሊ ዝኾነ ነገር ወሲዱ ጥቀመሉ። ሓደ ሓረስታይ ቆጽሊ ጭፍጭፍ ጭፍጭፍ ኣቢሉ ፈውሲ ቅርጸት ኢሉ ክውሕጦ ይኽእል ይኸውን። ጽቡቕ እዩ። ርእሲ ማልነት ግን ነቲ ቆጽሊ ቅድም ኣብቲ ፋብሪካ እዩ ዘእትዎ። ኣብ መወዳእታ ከኣ ኣብ ከኒና ገይሩ ምጽኦ። እዚ ኣብ መንጎ ክልተ እዩ። ስለምንታይ ህዝብታት ድሕር ዝኸውን? ነቲ ምስኡ ዘሎ ከመስርሖ ስለ ዘይክእል እዩ። ከመስርሕ እንድሕር ዝባልሓት ኮይኑ ግን ቀልጢፉ ናብቲ መሃዝነት ክሰግር ይኽእል እዩ። 1 ጥሪ 1890 መግዛእቲ ኢጣልያ ዶብ ሃገር ኤርትራ ከሊሉ፣ ምጽዋዕ ርእሲ ከተማ ኤርትራ ቦኸሪ ግዝኣቱ ምዃና ኣዊጁ። ኣብ 1996 ግዝኣቱ ንደቡብ ንምስፍሕፋሕ ኣብ ዝገበሮ ፈተነ፣ ኣብ ዓድዋ ከቢድ ስዕረት ስለ ዘጋጠሞ፣ መደቡ ከቋርጽ ተገዲዱ። ኣብ 1900 ኢጣልያ ርእሲ ከተማ ኤርትራ ካብ ምጽዋዕ ናብ ኣስመራ ከም ዘሰጋገረት ገበረት። ስለዚ ካብ 89 ክሳዕ 1900 እታ ምኽላል እታ ርእሲ ከተማ ዳርጋ ተወዲኡ ኣሎ ማለት እዩ። እዚ ዕድሜና ካብዚ 89 ንጅምረሉ ከም ሃገር ከኣ ንሱ እዩ። ምስ ምጅማር ዘመናዊ ታሪኽ ኤርትራ ተኣሳሲሩ ክረአ ዝግብኦ ተወሳኺ ሓበሬታ ከ እንታይ ኣሎ? ንሕና ብኸምዚ መጺና። ካልእ ከ? ምስ ምምጻእ ሃጸይ ምኒልክ ኣብ ስልጣን መስርሕ ምቋም ሃጸያዊት ኢትዮጵያ ዝተጀመረሉ መድረኽ እውን ሽዑ እዩ። ኣብ 1893 ከኣ ኣዲስ ኣበባ ናይታ ምሉእ ጂኦግራፍያዊ መልክዓን ዶባታን ኣብ ከባቢታት 1909 ዝሓዘት ናይ ሃጸይ ምኒልክ ኢትዮጵያ ርእሲ ከተማ ወይ ከኣ መናገሻ ኮይና ተደኲና ይብል ኣሎ። ኢትዮጵያ ከኣ ልክዕ ከምኡ። ሃጸይ ምኒልክ መጺኡ ነቲ ናቱ ጉዕዞ ሓንቲ ኢትዮጵያ ንምግባር ከባቢ 1909 እዩ ወዲእዎ። ኣዲስ ኣበባ ከም ርእሲ ከተማ መጀመርያ ድኳን ዝተኸለላ፣ ድኳን ማለት ቴንዳ ማለት እዩ። ኣብቲ ናይ እንጦጦ ዝበሃል ጎቦ ወጺኡ ኣብኡ ድኳን ተኺሉ፣ ሽዑ መናገሻ ናይ ሃጸይ ምኒልክ ኮይና ኣዲስ ኣበባ ማለት እዩ። እዚኣ እታ ኣዲስ ኣበባ። ኢትዮጵያ 3000 ዓመት ታሪኽ እዮም ዝብሉ። 3000 በየን ክመጽእ እሞ? ዋላ 3000 ዓመት ጌርና ከም ሃገር ተበልካኸ ክሳዕ ሕጂ በይ ጸኒሕካ ዝብለካ ኣይትረክብን ኢኻ። ክንዚ ዝኣክል ድኽነት፣ ክንዚ ዝኣክል ድሕረት ሒዝካስ 3000ስ እንታይ ክትገብር ጸኒሕካ ዝብል የለን እዩ። ግን ነቲ ጽጽዋይ ጽጽዋይ ስለ ዝውስኾ፣ እቲ ካልኣይ ጽጽዋይ ከኣ ጽጽዋይ ስለ ዝውስኾ፣ ኣብ መወዳእታ እዚ ሓደ ርእሱ ዝኸኣለ ዓቢ ጸገም እዩ። በዚ ሳይንስ፣ በዚ ከኣ እምነት፣ ኣይዲዮሎጂ፣ ማሪት፣ ኩሉ። ነዚ ክልተ እዚኣ ደላግበን ወይ ዳዕጾ ነዚ ቦታ እዚ ድዕንትረሉ ኣብ ማእከል ኮይኑ ፊሎሶፊ። ስለምንታይ ርግኣት ዘይብሉ? ኩሎም እዚኦም ኣብዚ ዘለዉ ረእይዎም። እንታይ ኣጋጢሙ ኣብዚ ከባቢ እዚ? ውግእ ኤርትራን የመንን፣ ውግእ ኢትዮጵያን ኤርትራን፣ ውግእ ደቡብን ከምኡ ድማ ምዕራብን ሱዳን፣ ውግእ ጅቡቲ ኤርትራ፣ ውግእ ሓድሕድ ምብትታን ሶማል፣ ሃገረ ለኸ ውግእ ሓድሕድ የመን፣ ውግኣት ሲቪላዊ ዘይምእዙዝነት ዝደፍኦ ዘሎ ቃልሲ ብሄራት ኢትዮጵያ ንርእሰ ውሳነ፣ ጥሩፋት እስላማውያን ምንቅስቓሳት ኣብ ልዕሊ ሃገራት ዞባ ቀርኒ ኣፍሪቃ ዘካይድዎ ውግኣት፣ ከምዚ ዞባ እዚ ከማን ህውከት ዝበዝሖ ዞባ የለን። ነዞም ካብ ደቡብ ኣፍሪቃ ዝመጹ እዚ ከባቢ እዚ ጎርሞም እዩ። ከመይ ኢሉ እዚ ከባቢ እዚ ኣብ ቀጻሊ ውግእ? እሶም ብተዛማዲ ናይ ኣንጎላ ውግእ ተወዲኡ፣ ናይ ሞዛምቢክ ተወዲኡ፣ ኣብ ዝሓሸ ርግኣት ኣለዉ። ደቡብ ኣፍሪቃ ከኣ ለውጢ ምጽያ ኣትዮሞ ኣለዉ። ርግኣት ማለት ከኣ ተዛማዲ እዩ። ጽባሕ እውን ካልእ ክመጾም ይኽእል እዩ። ቀሊል ኣይኮነን ርግኣት። ቀጻሊ ርግኣት ክትሕዝ ብዙሕ ረቋሒታት ክተማልእ ክትክእል ኣለካ። ከምዚ ዓንተወይ ዝረኣናዮ። እዚ ቀርኒ ኣፍሪቃ እዚ ነውጺ ዝበዝሖ እዩ። ኣብ ውሽጢ ከምዚ ኢና ረጊእና ንኸይድ ዘለና ንሕና፣ እዚ ኸኣ ጽቡቕ እዩ። ሓንቲ መርከብሲ ኣብ ዓቢ ነውጺ ዘሎ ማዕበል ኣትያ ርግኣታ ሓልያ ክትከይድ፣ ናይ ብሓቂ እዛ መርከብ እዚኣ ጽንዕቲ ክትከውን።